هيروشيما ناغاساكين إذن عالم زغيرا سلسة معلتات عمبال أسرة خفل زمن دك سبات تاريخنا عالم نحوارو زغيرا حدا جنيا مسارح فترو إذا مسارح زي كينات نمودة تباهيلو استدالوا اكوا انت نبرا زورو دو طفعت جن كاب جمتن العلي إيو لومي بزعبا اتن امن حساس عنش عتا 245 قبل علي جابان زودقا كلت اتوميك بومبوتات كنرئي إينا هيروشيما ناغاساكين زياتن اسمات كتماتات راي زيكونس ملكت نايتي دك سبات من وعلوم المتفاق زلوهم عقمي يون يوم بروجكت مانهاتان كالاي وقع عالم ام فتسامو قريبو ابز نبردو جزي حبورات منقسات امريكا بمستير حدا عبد بروجكت سرح نبرت ازي بروجكت مانهاتان زسمو كوينو علام اودما كننازي جرمن قديمكا نيوكلير بوم مسرح نبره اب تحتي مرحنت اتعبو اتوميك بوم تواحدو زفلت روبرت اوبنهايمر اشعات ساينتيست نعمتات سريحهم بسنة 1645 دما اتناي مجمريا بوم اب برخا نيو مكسيكو تفتنت اتينا توكتي بطعم حيال سلزنبره اوبنهايمر كابتي قدوس مصحف هندو حجي انا موت كوينا الله علم زطفئ موت كبل تقسي تذكر تجديدو ايو نحاسة 1645 هيروشيما ساعة شمونتن ربعون قدم قطري ايا نيرا ناي جابان كتما هيروشيما نور نطفتاتات جمر نبرت تماهارو ناب بيت تمرتهم سراحتنياتات دما ناب سرحهم يخدو نبرو اتا اينولا جاي زسما ناي امريكا بي 29 نفاريت جن حدا جنيا ليتل بويز سمو صنت حيزا تبرر نبرت اتي بومب كام نفاريت مس ودقه اب لعل اتا ختما كبيد بلጭታው ብርሃን ፈጠረ ኣብ ካልኢታት ሂሮሺማ ናብ መቃብር ተቀየረት ልዕሊ 70,000 ሰባት ብኡንኡ ሞቱ እቲ ሙቐት ክሳብ 4,000 ዲግሪ ሰንቲግሬድ በጽሐ እዚ ማለት ሓጺን ክመክኽ ዝኽእል ሙቐት እዩ ነሓሰ 1945 ናጋሳኪ ሂሮሺማ ምስ ዓነወት ጃፓን ብኡንኡ ኣይተመለሰትን ስለዚ ድማ ድሕሪ 3 መዓልታት ኣሜሪካ ካልኣይ ቦምብ ማለት ፋትማን እትብል ዝሓየለት ቦምብ ናብ ከተማ ኮኩራ ክድርበ ተመደበ ግን ብሰንኪ ደመናን ትክን እታ ነፋሪት ናብቲ ካልኣይ ምርጫ ዝነበረ ከተማ ናጋሳኪ ኣመራሐት ሰዓት 11:02 ቅድሚ ቀትሪ ናጋሳኪ ብተመሳሳሊ ዕንወት ተሃርመት ኣብዚ እውን ኣሳት 40,000 ሰባት ብኡንኡ ክሞቱ ከለዉ እቲ ዕንወት ግን ብሰንኪ መልክዕ ምድሪ እታ ከተማ ማለት ጎቦታት ምስ ሂሮሺማ ክወዳደር ከሎ ቁሩብ ዝወሓደ ነበረ ሳዕቤናት ሕማም ጨረርን እቲ ሞት ኣብቲ ናይ ነተኩቲ ግዜ ጥራይ ኣይነበረን እቶም ካብቲ ነተኩቲ ዝተረፉ ሰባት ሂቡኩሻ ተባሂሎም ይጽውዑ እዚኣቶም ብሰንኪ እቲ ጸሊም ደበናን ዝናብን ዝተረፈ ጨረርን ራዲዬሽን ክሰቃዩ ጀመሩ ጸጉሮም ረገፈ ቆርበቶም ተላዕጠጠ ብዙሕ ድማ ብሕማም ካንሰርን ሊኬሚያን ክሞቱ ጀመሩ ክሳብ መወዳእታ 1945 ቁጽሪ ምዉታት ኣብ ክልቲአን ከተማታት ልዕሊ 200,000 በጽሐ ድሕሪ እቲ ናጋሳኪ ዝወለደ ናይ ኣቶሚክ ቦምብ ብ15 ነሓሰ 1945 ጃፓን ስዕረታ ኣወጀት ካልኣይ ውግእ ዓለም ድማ ብኡ ኣብቅዐ ግን ዛጊት ሓደ ዓብዪ ሕቶ ይትለዓል እዩ እቲ ቦምብ ብሓቂ ኣድላይ ድዩ ነይሩ ገለ ታሪክ ጸሓፍቲ እቲ ቦምብ እንተዘይድርበ ነይሩ ውግእ ክሳብ መሬት ጃፓን ምስ ተገብረ ዝያዳ ሚልዮናት ሰባት ክሞቱ ድማ ነይሮም ይብሉ ካልኦት ግን ጃፓን ድሮ ተሳዒራ እያ ነይራ እቲ ቦምብ ድማ ንሶቪየት ሕብረት ንምፍራሕ ጥራይ ዝተገብረ እዩ ይብሉ ሎሚ ሂሮሺማን ናጋሳኪን ተሓዲሰን ውቁባት ከተማታት ኮይነን ኣለዋ ግን እቲ ጣዕሳ ኣብ ልቢ ደቂ ሰባት ኣይሃሰሰን ኣብ ሂሮሺማ ዝርከብ ሓወልቲ ሰላም ፒስ ሚሞሪያል ንዓለም ዘመሓላልፎ መልእኽቲ ሓደ ጥራይ እዩ መሊስና ከምዛ ዓይነት ስሕተት ኣይንግበር ኣብዛ ኒክለር መሳርሒታት ዝመልአት ዓለም ታሪክ ሂሮሺማን ናጋሳኪን ኩሉ ግዜ ክዝክር ኣለዎ
ኩናት ጀማሪኡ ሰብ እዩ ሰላም ዓቃቢኡ እውን ሰብ እዩ ታሪክ መታም ከይድገም ንታሪክ ክንፈልጦ ግድን እዩ ይብሉ ሼር ላይክ ሳብስክራይብ ብምግባር ቤተሰብና ኩኑ ተኣሚሩና